متحف بدمتي نابزحنا نحلف بوچماني إذا عسرت خلته موصب ملو منفساو مقبحيزة زلا متحف بزي مقنان بزوح سعرن قزين توفاينتن زحاتتت إيا كابزن كابتن تواتيا نهلو واناوت ألبات نمفتح زتدالوت منفساويت مادي وي انتداليهما منفساويت بوفا كتبهال تكال إيا كلن اتن صحفات بزيكا اتا فلتت اتي قدوس تبل أرستي كاب التفالالي مصحفت ناي وچماني زتت أرنفا إيان اتا فلتت اتقدوس تبل أرست جنا كابتا بأيدن ويلسون توزر زبهال نايزي عسرا كفل زمن نبي تباهيلو زسمة حفور بارع أملاخ زتصحفا فلتت اتقدوس تبل مصحف زتوسدت إيا أجباب أترواجم عون فليز بلا إيو أب جليو مصحف ملئتي أب حنتي أرستي تصوميقا قريبا الله نابنت أجلجال أملاخن بحرياتون أب زبل أرستي أب جل دما كاب زتفلاليا مصحفتي أواتينا أب حد أرستي كم زترنفا كيرنايو اللنا نابنت ملكوتاو فوسي أبتن زترفا جنا كاب حنتي مصحف حنتي أرستي مريسنا ترجمنا يلنا سلازي إنا خا نابزحنا نحلف زبل أرستي هيبنا كميسي سب حنت عينت مقبي تمجيبو نابزحنا خبزح سلازيكل منكب ألبو سرح بدك سبات كعية كم زيكل ردو ناجر كوينو كام ناي حيدت ميحة ناي بزحت منفيت زيادة يتسري إيو أمو زرخبكمو قدلتات هانغو فايلنا خنقبلكم ناي وترو مبصعنا إيو إذا أقلقلوت سنة صحف زياء نتي زتبقستلو ميدا أمنت كتقوي كويت إلى الله بتصالتكمن بدقف اتي خلو زخئلن تراي إياخا بحيل نقدميت كتقسقس تخئل أمو منفساو حالفنتكم أي تزنقعو تبل بركن يماناي إيد ناي كلهم قدسانن كأ يحتت يمو حيه ناي حبرة يماناي إدنا نوهاهاب منفساو هيوت بحاسا سلبام أيكون كان تنبرو ويون بهاوري أيكونان ناب منفساو عبيد زبتصح سلازي اكو إيو حواري بأولوس نسب قرنطوس نسب تسالونكين أب صحفن قداموت ملأختتاتو بزي فلتات كتكونو أيفتوني نابلا زتصحف اللوم قدامي قرنطوس 10 فقد حدا قدامي تسالونكي معرف 4 فقدي 10 نزب بزملكت حواري بيتروس نتي حواس زيبلو منفساو تصبا بهاقوه يبل قدامي بيتروس معرف كلتا فقدي كلتا كمتم حجز تولدو هتسانات كنكون دما يمعدنا صحفنا يمل أخت إبراهيم دما نافت أمي نحلف يبل إبراهيم 6 فقدي حدا أبز كلتيو إز مخرطات مقرج أو زيكون ناس مدققا فينا نعزب اتفت أمي زبل قال بصحنا وي بسلت تباهلون كترغم يكال إيو سلازي بيتروس تقاديمنا ناب قጫ كاين متاطر يمعدنا ناي ملأخت إبراهيم صحفي خا أب طوب أدينا كاين نبر يمخرنا كوتا عبيت كنرئي أملاخ بخلتيهم باروت جيرو تزاريبنا الله فلتات أم منفساو هيوت بزي متأن أقداسي إيو جناخي أب أمرو زتخزنة درق فلتات زي كونس نعلتاو هيوت كاتمرحلو طلول فلتات دائنا نبل زلنا فلتات بزملكت إذن نحنا كنبرلن عدلنياتات كوينا زلنا دحروت معلتات تغمن قدعاتن أتأميران زحازا ين تغمن قويتا كملس أب عفافيت مهلاو إيو قدعاتن دما عدناقر تسل زخونا ين كم تقويتانا زبالو إيو إنهو أبزي إنهو أبتي كبلهم يم أي تغيدو أي تسعبوهم ون ماتيوس معرف 24 فقد حمشته لومي إنهو زبلو بوزح شنخات إيوم عسيلهم زلو أبز زمن زيو أورا متنقع زدلي سلازي حق أنيا منفساو فلتات زي كم أبز زمن زي جيرو انبزاز زدلي اللؤوان يلبون انتاي مو زي كم زي ولدو زي خاء فلتات زعبي ولدو يلبون اندعي ودسب كمتس كولوس انبردو حق أنيا فلتات أمدري كتصنحو إيا سلازي إذا مصحف نزي قاق نمتصباب نتي حاقواف نمعباس نتي نقع نمتصقان كابزي زقبر زلو تعرتات حانتي إيا
እዛ መጽሓፍ ለቕሶ ብዙሓት ነፍሳት ከተህድእ ሕቶታተን ክትምልስ ሕንቅልሕንቅሊቶአን ድማ ክትዝርዝር ባህገይ ናይ ወትሩ ጸሎተይን እዩ። ፍቁራት አንበብቲ ነዛ መጽሓፍ ክረኽባ ረኺበ ክትርጉማ ተርጊመ ክጽሕፋ ጽሒፈ ከጻፍፋ ብዛዕባ ዝሓተተን ግዜን ጻዕርን ክዛረብ እንተ ደኣ ኮይነ ሓንቲ ተወሳኺት መጽሓፍ ክደርስ እየ ማለት እዩ። ግናኸ ከምቲ ከይተቐንዘኻ መኽሰብ ኣይርከብን እዩ ዝብል ምስላ ዘሎ ቃንዛ ስለቲ ብድሕሪኡ ዘሎ መኽሰብ ቅቡል እዩ። ነዛ መጽሓፍ አንቢብኩም ንዕለታዊ ህይወትኩም ክትረብሑላ ካብ ምርኣይ ዝዓቢ መኽሰብ ድማ የብለይን። እዛ መጽሓፍ እዚኣ ኣብ ኢድኩም ምስ ኣተወት ኣብ ትሕቲ መተርኣስኩም ወይ ኣብ ከብሒ ናይ መጽሓፍትኹም ሰው ኣቢልኩም ንኣደዳ ዶሮና እንተ ደኣ መጢኹምዋ ግና ቃንዛይ ክገደኒ እዩ። ቅድሚ ገለ ዓመታት ሕጂ ምንጫ ዘይዝክሮ ብሂል አንቢበ ነይረ። ካብ ኣእምሮይ ምህሳስ ድማ ኣብያትኒ ንሳ unless you read you will be fossilized ትብል እያ። ሓርፋፍ ትርጉማ ድማ እንተዘየንበብካ ክትምርት ኢኻ ወይ ከዓ እንተዘይኣንበብካ ቅርሲ ኮይንካ ክትተርፍ ኢኻ ማለት እዩ። በዛ ብሂል እዚኣ ኣቢለ ከዓ ንኹሎም ኣብታ ትመጽእ ሓዳስ ኢየሩሳሌም መዋርሰይ ዝኾኑ ቅዱሳን ንመንፈሳዊ ህይወቶም ዝጠቅም ጽሑፋት ናብ ምንባብ ከቕልቡ ብድሆ የቕርበሎም። ቀዳማይ ጢሞቴዎስ ምዕራፍ 4:13 ኣብ መወዳእታ ግናኸ ልዕሊ ኩሉ ንኣምላኽ ንሱ ከዓ ኣቦ ጎይታና ኢየሱስ ክርስቶስ ስለቲ ዝገበረለይ ደረት ኣልቦ ምሕረትን ለውሃትን ዝጸገወኒ በረኸትን ህይወትን ኣምልኾይ ኩሉ ሳዕ ንዑ እህብ። ትንፋስ ኣብ ኣፍንጫይ ክሳዕ ዘላን ንኹሉ ዘለዓለምን ድማ ከምልኾ እየ። ነዛ መጽሓፍ ንኽብሩ ክትጥቀመላ ከዓ ናብ ገዛእ ኢዱ ይውፍያ። ፍቁር አንባቢ ወይ ሰማዒ ካልኦት ብተርጓሚ ዝተዳለዉ ጽሑፋት እውን ክትረኽቦም ጻዕር። ተርጓሚ ኤልምሳና ምሳይ ምዕራፍ 1 ደም ኢየሱስ እቲ ንቡር ክርስቲያናዊ ህይወት ከመይ እዩ? ብዛዕባ ዝሕቶ እዚ ኣቐዲምካ ምስልሳል ቁኑዕ ይመስለኒ። ዕላማ ናይዚ ጽሑፍ እዚ ከዓ ህይወት ክርስትና ካብቲ መብዛሕትኡ ክርስቲያን ሒዝዎ ዘሎ ህይወት ኣዝዩ ፍሉይ ከም ዝኾነ ንምርኣይ እዩ። እረ እቲ ኣብ መጽሓፍ ቅዱስ ተጻሒፉ ዘሎ ኩሉ ቃል ንኣብነት ኣብ ማቴዎስ ምዕራፍ 5 ክሳብ ምዕራፍ 8 ተጠቒሱ ዘሎ ናይ ከረን ስብከት ምስ ኣንበብናዮ ብሓቅዶ እዚ ዓይነት ህይወት ብዘይካ እቲ ወዲ ኣምላኽ ማለት ኢየሱስ ክርስቶስ ክነብሮ ዝኽእል ካልእ ኣሎ እዩ የብለካ። ብርግጽ ድማ መልሱ ንሱ እዩ። እዚ ዓይነት ህይወት እዚ ብዘይካ እቲ ወዲ ኣምላኽ ባዕሉ ካልእ ክነብሮ ኣይክእልን እዩ። ሐዋርያ ጳውሎስ ብዛዕባ ክርስቲያናዊ ህይወት ኣልዒሉ ክዛረብ ከሎ ኣብ ገላትያ ምዕራፍ 2:20 ግናኸ ክርስቶስ እዩ ኣባይ ዝነብር ዘሎ እምበር ደጊም ኣነ ኣይኮንኩን ዝነብር ዘለኹ ይብለና። ሕጂ ኣብዚ ሐዋርያ ጳውሎስ ሓደ ኣዝዩ ፍሉይ ወይ ኣዝዩ ልዑል ዝኾነ ህይወት ክርስትና ኣይኮነን ዝዛረብ ዘሎ። እንታይ ደኣ እቲ ኣብ ቅድሚ ኣምላኽ ተራ ወይ ንቡር ዝኾነ ህይወት እዩ ዝዛረብ። ብኸምዚ ዓይነት ቃላት ገይሩ ድማ ይጠርንፎ ኣነ ዘይኮንኩስ ክርስቶስ እዩ ኣባይ ዝነብር ዘሎ። እግዚኣብሔር ኣብ ቃሉ ኣነጺሩ ኣስፊርዎ ከም ዘለዎ ንኹሉ ናይ ሰብ ድሌት ሓደ መልሲ ጥራይ እዩ ዘለዎ፣ ንሱ ድማ ወዱ ኢየሱስ ክርስቶስ እዩ። እግዚኣብሔር ምሳና ኣብ ዘለዎ ርክብ ኩሉ ንኣና ኣልጊሱ ኣብ ክንዳና ክርስቶስ ብምትካእ እዩ ዝዓይ። ወዲ ኣምላኽ ንሕና ሕድገት ሓጢኣት ንኽንረክብ ኣብ ክንዳና ሞይቱ፣ ንሕና ንኽንናገፍ ድማ ኣብ ክንዳና ይነብር ኣሎ። ስለዚ ብዛዕባ ክልተ ናይ ምትካእ መስርሕ ክንዛረብ ንኽእል ኢና። እቲ ቀዳማይ ምትካእ ኣብ መስቀል ንሕድገት ሓጢኣት፣ እቲ ካልኣይ ምትካእ ድማ ኣብ ውሽጥና ንዕውት ክርስቲያናዊ ህይወት። ነዚ ሓቂ እዚ ኩሉ ሳዕ ኣብ ቅድሜና እንተጌርናዮ ብዘይ መጠን ክድግፈና ይኽእል እዩ። እግዚኣብሔር እውን ንኹሉ ሕቶና ዝምልሶ ብሓደ መገዲ ጥራይ እዩ፣ ንሱ ከዓ ብዛዕባ ወዱ ተወሳኺ ምግላጽ ብምሃብ እዩ። ናይ ሓጢኣትና ጸገም እቲ ክቡር ደም ኢየሱስ ክርስቶስ ከመይ ገይሩ ንሓጢኣትና ከም ዘንጽሖ ከመይ ገይሩ ድማ ኣብ ኣዒንቲ እግዚኣብሔር ጻድቃን ገይሩ ከርእየና ከም ዝኽእል
ሕጂ ክንርኢ ኢና። እቲ ጽሑፍ ከምዚ ይብል ኩሎም ሓጢኦም ሮሜ ምዕራፍ 3 ፍቕዲ 23 ግና ኸንሕና ገና ሓጣን ከሎና ክርስቶስ ኣብ ክንዳና ሞይቱ እሞ ኣምላኽታ ፍቕሩ ንኣና በዚ የርኢ ኣሎ እምበኣርሳ ሕጂ ብደሙ ምስ ጸደቕና ደኣ ክንደይ ካብቲ ቁጥዓ ብኡ ኣዚና ዘይንድሕን ሮሜ ምዕራፍ 5 ካብ 8 ክሳብ 9 በቲ ብኢየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸጋኡ ይጸድቁ ንኡ ኸዓ ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለ ዝሓደጎ ኣምላኽ ጽድቁ ምእንቲ ከርኢ ብእምነት ብደሙ መተዓረቒ ገይሩ ኣቆሞ ንሱ ጻድቕ ክኸውን ካብ እምነት ኢየሱስ ንዘበለውን ከጽድቕ ሕጂ ኣብ ዘመን እዚ ጽድቁ ክገልጽ እዩ ሮሜ ምዕራፍ 3 ካብ 24 ክሳብ 26 ደቂ ሰብ ናብዚ ሕጂ ዘለውዎ ደረጃ ከመይ ገይሮም ከም ዝወደቑ ኣብቲ ኣብ ዘፍጥረት ምዕራፍ 3 ዘሎ ናይ ፍጥረትን ውድቀትን ታሪክ ከነንብቦ ንኽእል ኢና ሓጢኣት ናብ ዓለም ዝኣተወ ኸዓ ብሰንኪ ዘይምእዛዝ ምዃኑ ኣብ ሮሜ ምዕራፍ 5:19 ንንብብ ብቐዳምነት ክንዝክሮ ዘለና ሓጢኣት ምስ ገበርካ ብኡንብኡ ናይ ገበነኛ ስምዒት ይሓድረካ ምዃኑ እዩ ሓጢኣት ብዘይምእዛዝ ገይሩ ኣትዩ ብሰንኩ ድማ ኣብ መንጎ ኣምላኽን ሰብን ምፍልላይ ኣምፅኡ ኣምላኽ ብሰንኪ እቲ ሓጢኣት ተብሂሉ ተጸዊዑ ዘሎ ነገር ምስ ደቂ ሰባት ዝነበሮ ርክብ በቲኽዎ ማለት እዩ ስለዚ ድማ እዩ ኣምላኽ ኣብ ሮሜ 3:9 ኩሎም ትሕቲ ሓጢኣት እዮም ዝበለ ካልኣይ እቲ ኣብ ሰብ ዘሎ ሓጢኣት ከም ከልካሊ ቐጽሪ ኮይኑ ነቲ ምስ ኣምላኽ ዘሎ ርክብ ከም ዝቋረጽ ይገብሮ ብሰንኩ ድማ ሰብ ናይ በዳሊ ስምዒት ይሓድሮ ንሱ ኸዓ ካብ ኣምላኽ ከም ዝንጸል ይገብሮ ኣብዚ እቲ ሰብ ሕልናኡ ምስ ተበራበረ እዩ ሓጢኣት ገበርኩ ዝብል ሉቃስ ምዕራፍ 15 ፍቕዲ 18 እዚ ጥራይ ዘይኮነ ሓጢኣት ኣብ ቅድሚ እግዚኣብሔር ክሲ ንኽምስርት ንሰይጣን ባይታ ይህቦ እዩ ብተወሳኺ እውን እቲ ኣብ ውሽጥና ዘሎ ናይ በደል ስምዒት ምስ ሰይጣን ተሓባቢሩ ንልብና ይኸሶ ስለዚ እቶም 3 ቀንዲ ጉዳያት እዚኣቶም እዮም ቀዳማይ ኣምላኽ ካልኣይ ኣባና ዘሎ ናይ በደል ስምዒት ሳልሳይ ከዓ እቲ ኣብ ራእይ 12:10 ከሳሲ ኣሕዋትና ተባሂሉ ዘሎ ሰይጣን እዚኣቶም እዮም እቶም 3 ቀንዲ ተዋሳእቲ ስለዚ ጎይታ ኢየሱስ ምእንቲ ንዓና ክብጀወና ናብቲ ናይ ኣምላኽ ቀንዲ ዕላማ ድማ ኸእትወና ነዚ 3 ጉዳያት ማለት ምስ ኣምላኽ ዘለና ዝምድና ነቲ ኣብ ውሽጥና ዘሎ ናይ በደል ስምዒትን ንናይ ሰይጣን ክስን ንሰለስቲኡ ገለ ክገብር ነይርዎ መጀመርያ እቲ ናይ ሓጢኣት ጉዳይ መዛዘሚ ክገብረሉ ኣለዎ እዚ በቲ ክቡር ደም ኢየሱስ ክርስቶስ ተፈጺሙ እዩ ነዚ ናይ በደል ስምዒት ድማ ዋጋ ናይቲ ደም ብምርዳእ ናብ ዕረፍቲ ከነምጽኦ ንኽእል ኢና ብኡ በቲ ደም ጌርና ድማ ንመጥቃዕቲ ጸላኢ ንክንምክት ንኽሱ ክንምልስን ንኽእል ኢና ደም ኢየሱስ ክርስቶስ ብመሰረት ቅዱስ ጽሑፍ ኣብዚ 3 መዳያት ኣጸቢቑ ክሰርሕን ብብቕዓት ክምክት ከም ዝኽእልን ክንርኢ ኢና ማለት ንኣምላኽ ንሰብ ከምኡውን ንሰይጣን ብኹሉ መዳይ ስለዚ ክንቅጽል እንተ ደኣ ኮይና ክብሪ ናይቲ ደም ኣጸቢቕና ክንርድኦ ክንክእል ኣሎና እዚ ብቐዳምነት ኣገዳሲ እዩ መጀመርያ እቲ መሰረታዊ ሓቂ ማለት ኢየሱስ ክርስቶስ ንኣና ብምትካእ ኣብ መስቀል ከም ዝሞተ ክንርድኦ ይግባእ ከምኡውን ደም ኢየሱስ ክርስቶስ ንምንጻሕ ሓጢኣትና ብቑዕ ምዃኑ ንጹር ርድኢት ክህልወና ይግባእ ብዘይ እዚ ርድኢት እዚ ክርስትያናዊ መገዲ ጀሚርና ክበሃል እውን ኣይከኣልን እዩ እምበኣርሲ ሕጂ ነዚ 3 ነገራት ብዕምቆት ክንሪኦ ኢና እቲ ደም ብቐንዱ ንኣምላኽ እዩ እቲ ደም ምኽንያት መተዓረቒ ስለ ዝኾነ መጀመርያ ንኣምላኽ እዩ ንዝፈጸምናዮ ሓጢኣት ሕድገት ክንረክብ ክንክእል ኣለና ከመይሲ ኣብ ፍርዲ ምእንቲ ከይንወድቕ ኣምላኽ ሕድገት ሓጢኣት ዝገብረልና ግና ንሓጢኣትና ሸለል ኢሉ ስለ ዝርእዮ ዘይኮነስ ነቲ ደም ስለ ዝጥምት እዩ ስለዚ እቲ ደም ቅድሚ ኩሉ ንኣምላኽ እዩ ንዓና ኣይኮነን ክብሪ ናይቲ ደም ክፈልጥ እንተ ደኣ ኮይነ ኣምላኽ ነቲ ደም ብኸመይ ዓይነት ክብሪ ከም ዝርእዮ ክፈልጥ ኣሎኒ ኣምላኽ እንታይ ዓይነት ክብሪ ከም ዝህቦ እንተ ደኣ ዘይፈልጥ ኮይነ ንዓይ እውን ከመይ ዝበለ ጥቕሚ ከም ዝህበኒ ከስተውዕል ኣይክእልን እየ
እቲ ኣምላኽ ነቲ ደም ዝህቦ ዋጋ ብመንፈስ ቅዱስ ገይሩ ክፈልጦ ምስ ገበረኒ ጥራይ እየ ከዓ ናይቲ ደም ጥቕምን ክብርን ዝርዳእኒ። ቅድሚ ኩሉ ግና እቲ ደም ምስ ኣምላኽ ዝተሓሓዝ ምዃኑ ምፍላጥ ከድልየኒ እዩ። ኣብ ብሉይ ይኹን ኣብ ሓድሽ ኪዳን እቲ ደም ዝብል ቃል ምስ ምትዕራቕ ተተሓሒዙ ኢና ንርእዮ። ደም ዝብል ቃል ልዕሊ 100 ግዜ ተጠቒሱ ኣሎ። ብምሉኡ ከዓ ምስ ኣምላኽ ዝተሓሓዝ እዩ። ኣብ ዓውደ ኣዋርሕ ብሉይ ኪዳን ብዛዕባ ምንጻእ ሓጢኣትና ዝምልከት እትዛረብ መዓልቲ ኣላ። ንሳ ከዓ መዓልቲ ምትዕራቕ እያ። ከምታ መዓልቲ እቲኣ ገይሩ ብዛዕባ ሓጢኣት ዝገልጽ ካልእ ፈጺሙ ይርከብን እዩ። ኣብ ኦሪት ዘሌዋውያን ምዕራፍ 16 ንረኽቦ እንተደኣ ሃልዩ ኮይኑ እዚ እዩ። በታ መዓልቲ ምትዕራቕ እቲ ካብ መስዋእቲ ሓጢኣት ዝተወስደ ደም ኣብ ቅድሚ ኣምላኽ 7 ሰዕ ይንጸግ ነይሩ። ብዛዕባ እዚ ኣዚና ሩዳት ክንከውን ይግባእ። ኣብታ መዓልቲ እቲኣ እቲ መስዋእቲ ሓጢኣት ኣብ ቅድሚ ኩሉ ህዝቢ ኣብ ደገ ድንኳን ምርኻብ እዩ ዝግበር ነይሩ። ኩሉ ነገር ቁሉዕ ነይሩ፣ ኩሎም ድማ ይርእይዎ ነይሮም። ናብ ውሽጢ ድንኳን ምርኻብ ግና ብዘይካ እቲ ሊቀ ካህናት ካልእ ከይኣቱ እግዚኣብሔር ኣዚዙ። እቲ ሊቀ ካህናት ጥራይ እዩ ነቲ ደም ወሲዱ ናብ ቅድስተ ቅዱሳን ኣትዩ ደም ነጺጉ ናይ ምትዕራቕ ጉዳይ ዝገብር። ስለምንታይ እቲ ሊቀ ካህናት ጥራይ ዝኣቱ? ምክንያቱ እቲ ሊቀ ካህናት ተምሳል ናይ ኢየሱስ ክርስቶስ ኣብ ናይ በጃነት መስርሑ ስለ ዝኾነ። ዕብራውያን ምዕራፍ 9 ፍቕዲ 11 ክሳብ 12 ብዘይካ እቲ ሊቀ ካህን ካልእ ክኣቱ ዝኽእል ከቶ የልቦን። ንሱ ጥራይ እዩ ነቲ ስራሕ ዝሰርሖ። ናብኡ ዝኸደሉ እንኮ ምክንያት ድማ ነቲ ደም ኣብ ቅድሚ ኣምላኽ ቅቡል ጌርካ ንምቕራብን ኣምላኽ በቲ ደም ከም ዝዓገበ ንምርግጋጽን እዩ። ኣብ መንጎ እግዚኣብሔርን እቲ ሊቀ ካህንን ናይ ምልውዋጥ መስርሕ ይግበር ማለት እዩ። እዚ ኩሉ ዝግበር ዋላ ንጥቕሚ እቲ ኣብ ደገ ዘሎ ህዝቢ ይኹን እቲ ናይ ምልውዋጥ መስርሕ ግና እቶም ህዝቢ ክርእይዎ ኣይተፈቕደን። ኣምላኽ ከምኡ መሪጹ። ስለዚ እቲ ደም ብኣውርኡ ንኣምላኽ እዩ። ቅድሚ እዚ እውን ኣብ ዘጸአት 12 ፍቕዲ 13 እግዚኣብሔር ንእስራኤል ንምድሓን ደም ናይ ገንሸል ፋሲጋ ከም ዝኣዘዘ ነንብብ። እዚ ታሪኽ እዚ ኣብ ብሉይ ኪዳን ካብ ዘለዉ ብዛዕባ ምድሓንና ምብጃውና ዝገልጹ ተምሳላት እቲ ዝበለጸ ኮይኑ ይርዳእኒ። ኣብቲ ጽሑፍ ከም ነንብቦ ደቂ እስራኤል በቲ ደም ገይሮም ንኽልቲኡ ቀዋሚ ልዳትን ነቲ ላዕላይ ልዳትን ይለኽይዎ ነይሮም። ነቲ ስጋ ናይቲ ዝተሓርደ ገንሸል ግና ኣብ ውሽጢ ገዛ ኮይኖም ይበልዕዎ ነይሮም። ኣምላኽ ድማ ከምዚ ኢልዎም ነቲ ደም ርኤ ክሓልፈኩም እየ። እዚ ከዓ እቲ ደም ቅድሚ ኩሉ ንኣምላኽ ምዃኑ ዘረጋግጸልና ካልእ መርትዖ እዩ። ነዚ ምፍላጡ ጽቡቕ እዩ። ምክንያቱ እቲ ደም ኣብቲ ክልቲኡ ቀዋሚ ልዳትን ኣብቲ ላዕላይ ልዳትን ስለ ዝነበረ እቶም ኣብ ውሽጢ ኮይኖም ዝበልዑ ዘለዉ ሰባት ክርእይዎ ኣይክእሉን እዮም። ኣምላኽ በይኑ እዩ ክርእዮ ዝኽእል። ኣምላኽ ዕጉብ እዩ። ኣምላኽ ዕጉብ እዩ። ወዲ ሰብ ብዘይ ሓጢኣት ዝኾነ ህይወት ክህልዎ ዝጠልብ ናይ ኣምላኽ ጽድቅን ናይ ኣምላኽ ቅድስናን እዩ። ኣብቲ ደም ህይወት ኣሎ። ስለዚ እቲ ደም እቲ ከዓ ኣብ ክንዲ ሓጢኣተይ ክፈስስ ኣለዎ። ነዚ ከዓ ባዕሉ ኣምላኽ እዩ ከምዚ ክኸውን ደልይዎ። ኣምላኽ ንናቱ ጽድቁ ንምዕጋብ ነቲ ደም ጠሊብዎ። ባዕሉ እዩ ከዓ ነቲ ደም ርኤ ክሓልፈኩም እየ ዝበለ። ስለዚ ደም ኢየሱስ ክርስቶስ ንጠለብ ኣምላኽ ብምልኣት ይዕግቦ እዩ። ኣብዚ መዳይ እዚ ነቶም ብጎይታ ንኣሽቱ ኣሕዋተይ ገለ ክዛረብ ደሊ። ምክንያቱ ብዙሕ ሳዕ ኣብዚ እዩ ጸገም ዘጓንፈና። ዘይኣመንቲ ከለና ዋላ ሓደ ጸገም ናይ ሕልና ኣይነበረናን። ምክንያቱ ሕልናና ሙት እዩ ነይሩ። ብርግጽ ከዓ እዞም ሕልናኦም ዝሞተ ሰባት ንኣምላኽ ኣይጠቕምዎን እዮም። ሕልናና ብቓል ኣምላኽ ምስ ተበራበረ ግና ርኢናዮ ዘይንፈልጥ ጸገም ነስተፍል። እቲ ዝተበራበረ ሕልናና ብጣዕሚ ተነቃፊ እዩ። እዚ ከዓ እዩ ዓብዪ ጸገም ዝፈጥረልና። እቲ ናይ በደል ስምዒት ወይ ሓጢኣተኛ ናይ ምዃን ስምዒት እምብዛ ይዓቢ እሞ ክሳብ ናይቲ ደም ከኣልነት ብግቡእ ከይንርእዮ ክሽፍነና ክሳዕ ዝኽእለሉ ደረጃ ይበጽሕ። ሓጢኣትና ኣዝዩ ዓብዪ ኮይኑ ይስምዓልና።
ወይውን ገለ ፍሉይ ሓጢአት ብዙሕ ሳዕ ብተደጋጋሚ የሸግረና እሞ ሓጢአትና ካብ ደም ኢየሱስ እምብዛ ገዚፍ ኮይኑ ክረአየና ይኽእል እዩ። ሽግርና ኩሉ ነገር ክስወጠና ስለ እንደሊ እዩ። ናይቲ ደም ዋጋ ክርዳእ እንተ ደኣ ኮይነ ናይቲ ደም ፍሉይነት ኣብ ውሽጠይ ገለ ክስማዓኒ ኣለዎ ንብል። ግን ከምኡ ኣይኮነን። ኣምላኽ በዚ መገዲ እዚ ኣይኮነን ዝሰርሕ። እቲ ደም ቅድሚ ኩሉ ንኣምላኽ እዩ። እቲ ኣምላኽ ነቲ ደም ዝሃቦ ክብሪ ከዓ ንሕና እውን ክንቅበሎ ይግባእ። ካብ ፈለማኡ እውን ከምዚ ብምግባር ኢና ድሕነት ረኺብና። ብስምዒትና እንተ ገምጊምናዮ ግና ጸልማት ኢና ንመላለስ፣ ዋላ ሓደ ከዓ ኣይንረብሕን ኢና። ቃል ኣምላኽ እቲ ደም ክቡር እዩ እንተ ደኣ ኢሉና ከምኡ ምዃኑ ክንቅበሎ እዩ ዘለና። ከመይ እንተ ደኣ ኢልና ኣምላኽ ከምኡ ስለ ዝበለ ቀዳማይ ጴጥሮስ ምዕራፍ 1:18-19 እንተ ደኣ ኣምላኽ ነቲ ደም ከም ክፍሊት ናይ ሓጢአትናን ዋጋ ናይ ምብጃውናን ተቐቢልዎ ኣምላኽ ዕዳና ከም ዝኸፈሎ ብምርግጋጽ ክንዓርፍ ክንክእል ኣለና። ኣምላኽ በቲ ደም ዝዓግብ እንተ ደኣ ኮይኑ እቲ ደም ቅቡል እዩ። ዋጋ ናይቲ ደም ድማ ከምቲ ናይ ኣምላኽ ክኸውን ኣለዎ። ካብኡ ኣይንኪ፣ ካብኡ ኣይውስኽ። ሓቂ እዩ፣ ካብኡ ክዓቢ ኣይክእልን፣ ካብኡ ግና ክንእስ የብሉን። ንሱ ጻድቕ ቅዱስ ምዃኑ እሞ ንዘክር። እቲ ጻድቕ ኣምላኽ ነቲ ደም ኣብ ቅድሚ ኣዒንቱ ቅቡል ገይሩ ክወስዶን ብኡ ክዓግብን ሙሉእ መሰል ከም ዘለዎ ድማ ንፈልጥ። ንሕና ኸደኣ ክንደኢናይ ኣብ ዝቕጽል እቲ ደምን ናይ ኣማኒ መሰልን ዝብል ክንርኢና። እግዚአብሔር ይባርኽኩም። ሻሎም።